እዚ ኣፎት ሜድያ እዩ። ሰላም ጥዕና ሃበልና። ኣብ ዝተፈላለየ ቦታን ኩነታትን ኮይንኩም ምድላዋት ኣፎት ሜድያ ትከታተሉ ክቡራትን ክቡራናን፣ ንሰዓት እዚ ዝተዋደዱ ሓፀርቲ እዋናዊ ዜናታት ሒዝናልኩም ቀሪብና ኣለና። ሓበራዊ ጻንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ኣብዚ ክልተ መዓልቲ ናብ ኤርትራን ኢትዮጵያን ውጥረት ዝወለዶ መገሻ ተገይሩ። ብኻሊእ ወገን ጽምዶ ህወሓትን ሻዕብያን ድማ ናብ ወታደራዊ ጽምዶ ምዕባዩ ተሰሚዑ ኣሎ። ኣብ ጉዳይ ሱዳን ዝገብሮ ዘሎ ኢዳታውነት ብሚስጥራዊ ምርመራ ዝተቓልዖ መንግስቲ ኢትዮጵያ ናይ ተደናገጽ ስጉምቲ ጀሚሩ። ብኻሊእ ዜና ፕረዚደንት ሶማልያ ሓሰን ሼክ መሓሙድ ብሽሞም ዘይተጠቐሳ ጎረባብቲ ሃገራት እስራኤል ንሶማሊላንድ ዝሃበቶ ኣፍልጦ ይድግፋ ኣለዋ ክብል ከሲሶም። ኣፈ ጉባኤ ቤት ምኽሪ ፌደሬሽን ነበር ኬርያ ኢብራሂም ኣብ ትግራይ ህፁፅ ኣዋጅ ክእወጅ ንፌደራል መንግስቲ ሓቲታ። ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ጻንሒትኩም ምስ ኣፎት እዚ ሰዓት ይኹን። ብቐዳምነት ኣፈ ጉባኤ ቤት ምኽሪ ፌደሬሽን ነበር ኬርያ ኢብራሂም ኣብ ትግራይ ህፁፅ ኣዋጅ ክእወጅ ንፌደራል መንግስቲ ሓቲታ። ኣፈ ጉባኤ ቤት ምኽሪ ፌደሬሽን ነበር ኬርያ ኢብራሂም ኣብ ወፃኢ ሃገር ይኹን ኣብ ውሽጢ ክልል ዘለዉ መናእሰይ ተወለድቲ ትግራይ ኣሰላልፋና ክነስተኻኽል ኣለና ብምባል ኣብ ጎኒ መንግስቲ ፌደራል ደው ብምባል ህዝብና ካብ ጸገም ከነናግፎ ይግበአና ኢላ። ወሲኻ ድማ ኣብ ትግራይ ህፁፅ ኣዋጅ ክእወጅ ከም ዘለዎ ተሓሳሲባ። ቀጺላ መንግስቲ ፌደራል ክምልሶም ዝግብኡ ሕቶታት እንተደሃልዮም ድማ ክምልሶም ከም ዝግባእን፣ ነገር ግን መንግስቲ ፌደራልን እናተቃወምካ ዘይኮነስ ኣብ ጎኒ መንግስቲ ኮይንካ እዩ ክኸውን ዘለዎ ድማ ኢላ። ህዝቢ ትግራይ ኣንጻር ሃገሩ ክዋጋእ ታሪክ ከም ዘይብሉ ብምጥቃስ፣ ውድብ ህወሓት ግን ኩናት ናይ ምኽፋት ድሌት ከም ዘሎ ገሊጻ። ህዝቢ ትግራይ ምስ ሃገሩ ናይ ምግጫው ኩነታት የለን፣ ከምዚ ዓይነት ታሪክ እውን የብሉን። ህዝቢ ትግራይ ፈታዊ ሃገሩ ምዃኑን ኣብ ጎኒ ፌደራል ደው ክብል ኣለዎ ክትብል ገሊጻ። እታ ኣፈ ጉባኤ ቀጺላ ትግራይ ዓውደ ኩናት ክትከውን የብላን፣ እዚ ክኸውን እንተኾይኑ ድማ ንህወሓት ኩልና ክንቃለሶ ይግባእ፣ እዚ ክኸውን እንተኾይኑ ድማ ኣሰላልፋና ክነስተኻኽል ኣለና ክትብል ተሓሳሲባ። ህዝብና ሰላም ክኸውን እየ ዝጽውዕ ዘለኹ፣ ትግራይ ስርዓት ኣልቦ ትኸውን ስለ ዘላ ነዚ ድማ እየ ህፁፅ ኣዋጅ ክእወጅ ዝጽውዕ ዘለኹ ኢላ። ብኻሊእ ወገን ቅድሚ ምረቓ ንሓደ ዓመት ናይ ምምሃር ኣገልግሎት ኣብ ዝብል ውጥን ምስ ዝምልከቶም ኣካላት ክዛተ እዩ ሚኒስትር ትምህርቲ። ተምሃሮ ዩኒቨርሲቲ ቅድሚ ምምራቖም ንሓደ ዓመት ከምህሩ ኣብ ዝተሓሰበ ውጥን ምስ ዝተፈላለዩ መዳርግቲ ኣካላት ዘተ ክግበር ምዃኑ ሚኒስትር ትምህርቲ ገሊጹ ኣሎ። መንግስቲ ተምሃሮ ዩኒቨርሲቲ ቅድሚ ምምራቖም ንሓደ ዓመት ናይ ግዴታ ኣገልግሎት ዝህብሉ ኣሰራርሓ ተግባራዊ ንምግባር ውጥን ሒዙ ከም ዘሎ ይፍለጥ እዩ። ኣብቲ ውጥን ምስ ላዕለዎት ትካላት ትምህርቲ ዘተ እኳ እንተተገበረ፣ ምስ ክልላት ኣብያተ ትምህርትን ኣካላት ጸጥታን ግን ዛጊድ ዘተ ከም ዘይተኻየደ ኣብ ሚኒስትር ትምህርቲ ሚኒስትር ዴታ ዓውዲ ልምዓት ላዕለዋይ ትምህርቲ ኣቶ ኮራ ጡሼን ንጋዜጣ ሪፖርተር ገሊጾም። መንግስቲ እቲ ውጥን ተግባራዊ ይኸውን እዩ ዝብል ውሳነ ዛጊድ ኣየመሓላለፈን ዝበሉ እቶም ሚኒስትር ዴታ፣ ኣብ ዝመጹ ሰሙናት ተምሃሮ፣ ወለዲ፣ መምሃራንን ተወከልቲ ህዝብን ሓዊሱ ጉዳዩ ብቐጥታ ምስ ዝምልከቶም መዳርግቲ ኣካላት ዘተ ከም ዝግበር ሓቢሮም። ምስ ዩኒቨርሲታት ኣብ ዝተገበረ ዘተ እቲ ውጥን ምስ ሎጂስቲክስን ኣካዳሚያዊ ጉዳያትን ብኸመይ ይሳነ ካብ ዝብል ሕቶ ወጻኢ፣ እቲ ሓሳብ ተግባራዊ እንተኾይኑ ከም ዝድግፉ ከም ዝገለጹ ጠቒሶም። ድሕሪ እቲ ዘተ እቲ ሓሳብ ናብ ፓርላማ ከም ዝቐርብን ናቱ ዝኾነ ትካል ተጣይሽሉ ሕጊ ክወፀሉን ትጽቢት ከም ዝግበር ኣቶ ኮራ ኣረዲኦም ኣለዉ። እቲ ውጥን ተቐባልነት እንተረኺቡ ድማ ኣብ 2019 ዓመተ ምህረት ብኣቆጻጽራ ኢትዮጵያ ተግባራዊ ክኸውን ትጽቢት ይግበረሉ ኣሎ። ይኹን እምበር ኣብቲ ዘተ ተምሃሮ ሓዊሱ ካልኦት ማሕበረሰብ ትምህርቲ ነቲ ውጥን እንተዘይደልዮምዎ ዝተርፈሉ ኩነታት ከም ዘሎ እውን ኣመላኺቶም ኣለዉ። ፕረዚደንት ሶማልያ ሓሰን ሼክ ማሕሙድ ብሽመን ዘይጠቐሰን ጎረባብቲ ሃገራት እስራኤል ንሶማሊላንድ ዝሃበቶ ኣፍልጦ ይድግፋ ኣለዋ ክብል ከሲሶም። እቲ ፕረዚደንት ምስ ኣብ ለንደን እትርከብ ጋዜጣ ኣሽራቅ ኣል ኣውሳጥ ኣብ ዝገበሩ ቃለ መሕተት፣ እተን ሃገራት ንረብሐን ክብላ እስራኤል ንሶማሊላንድ ዝሃበቶ ኣፍልጦ ክምዝምዛ ይጽዕራ ኣለዋ ክብል ከሲሶም። ፕረዚደንት ሓሰን ኣብቲ ዘቕረቦ ክሲ ሽም ዝኾነት ሃገር ኣይጠቐሰን፣ ገለ ዞባዊ ሃገራት ነዚ ዕድል ተጠቒመን ንሓድነት ሶማልያን ዞባዊ ምርግጋዕን ኣብ ሓደጋ ብምእታው ጸቢብን ሓጺርን ረብሓታተን ከሳኽዓ እየን ዝደልያ ኢሎም። ሽም ዝኾነት ሃገር ክጠቅስ ኣይደልን እየ ዝበለ እቲ ፕረዚደንት፣ እንተኾነ ግን ገሊኦም ነዚ ኣፍልጦ ውሱን ረብሓ ዝረኽብሉ ዕድል ገይሮም ክርእይዎ ይኽእሉ እዮም ኢሎም። እስራኤል ኣብ ዝሓለፈ ወርሒ ታሕሳስ ነታ ሶማልያ ከም ኣካል ግዛታት ትቖጽራ ርእሰ ምምሕዳር ሶማሊላንድ ኣፍልጦ ድሕሪ ምሃባ፣ ብዙሓት ንሶማልያ ዝድግፋ ሃገራትን ትካላትን ተቃውሞአን ገሊጸን እየን። ይኹን እምበር ኣብ መንጎ ጎረባብቲ ሃገራት ሶማልያ፣ ኢትዮጵያን ኬንያን ክሳብ ሕዚ ተቃውሞአን ይኹን ደገፈን ብግልጺ ኣየርኣያን። እዚ ከም ዘሎ ኮይኑ፣ ኬንያ ኣብ ሶማልያ ዝመደበሩ ዕጡቕ ጉጅለ ኣልሸባብ ብዝፈጸሞ መጥቃዕቲ ቅድሚ 15 ዓመታት ዝዓጸወቶ ዶብ ሶማልያ ዳግማይ ክትከፍቶ ምዃና ገሊጻ። ፕረዚደንት ዊልያም ሩቶ ብሰንኪ መጥቃዕቲ እስላማዊ ዕጡቕ ጉጅለ ኣልሸባብ ን15 ዓመታት ተዓጽዩ ዝጸንሐ ዶብ ክልቲአን ሃገራት ኣብ ወርሒ ሚያዝያ ክኽፈት ምዃኑ ኣፍሊጡ ኣሎ። እቲ ኣብ ሶማልያ ዝመደበሩ ዕጡቕ ጉጅለ ኣብ ኬንያ ተኸታታሊ መጥቃዕትታት ኣካይዱ እዩ። ካብዚኣቶም ኣብ 2013 ኣብ ርእሰ ከተማ ናይሮቢ ኣብ ዝርከብ ዕዳጋ ዝተፈጸመ መጥቃዕቲ 67 ሰባት ቀቲሎም። ድሕሪ 2 ዓመት ኣብ ልዕሊ ዩኒቨርሲቲ ጋሪሳ ዝተፈጸመ መጥቃዕቲ ድማ 148 ሰባት ከም ዝቐተለ ይዝከር። እቲ ዶብ ቅድሚ ሕዚ ኣብ 2023 ክኽፈት መደብ ተታሒዙሉ እኳ እንተነበረ፣ እቲ ውጥን ግን ብሰንኪ ተወሳኺ መጥቃዕቲ ከም ዝተናውሐ ይፍለጥ እዩ። ሩቶ ድሕሪ ናይ ዓመታት ጸጥታዊ ዳግመ ግምት እቲ ኣብ መንጎ ክልቲአን ሃገራት ዝርከብ ዶብ ዳግማይ ክኽፈት ኣብ ውሳነ ከም ዝተበጽሐ ሓቢሩ ኣሎ። እቲ ስጉምቲ ጸጥታ ኣብ ሓደጋ ከይወድቕ ከቢድ ምውፋር ሓይልታት ጸጥታ ዘጠቓልል ምዃኑ ወሲኹ ገሊጹ። ኬንያ ብሸነኽ ዶብ ዘይሕጋዊ ኣጽዋርን ካልእ ኣቑሑን ብኮንትሮባንድ ይሰግር እዩ ዝብል ስግኣት ኣለዋ። ብዘይካቲ ኣብ ናይሮቢ ኣብ ዌስት ጌት ሞልን ዩኒቨርሲቲ ጋሪሳን ዝተፈጸመ መጥቃዕቲ፣ ኣልሸባብ ኣብ 2014 ኣብ ምምሕዳር ማንዴራ ብዝፈጸሞ መጥቃዕቲ ኣውቶቡስ 28 ሰባት ከም ዝተቐተሉ፣ ድሕሪ 5 ዓመት ድማ ኣብ ናይሮቢ ኣብ ሆቴል ብዝተፈጸመ መጥቃዕቲ ብውሕዱ 21 ሰባት ተቐቲሎም እዮም። ኣብ 2015 ኬንያ ዕጡቓት ንከይኣትዉ ኣብ ዶብ 680 ኪሎ ሜትር ዝንውሓቱ ሓጹር ክትሃንጽ መደብ ከም ዘለዋ ኣፍሊጣ እኳ እንተነበረት፣ እቲ ውጥን ግን 10 ኪሎ ሜትር ዝንውሓቱ ናይ ሽቦ ሓጹር ምስ ሰርሐት ተቋሪጹ እዮም። እቲ ን3 ዓመታት ዝጸንሐ ህንጸት እቲ 10 ኪሎ ሜትር ዝንውሓቱ ሓጹር 35 ሚልዮን ዶላር ወጻኢ ከም ዝሓተተ ይግለጽ። ኣብ ጉዳይ ሱዳን ዝገብሮ ዘሎ ኢድ ኣታውነት ብሚስጥራዊ ምርመራ ዝተቓልዖ መንግስቲ ኢትዮጵያ ናይ ተደናገጽ ስጉምቲ ጀሚሮም። ኢትዮጵያ ንወኪላት ጋዜጠኛታት ሮይተርስ ሂባቶ ዝነበረት መሰል ምስራሕ ከም ዝሰረዘት ኣገልግሎት ዜና ፈረንሳይ ሓቢሮም። ሮይተርስ ቀዳመ ሰንበት 14፣ 15፣ 2026 ኣብ ኣዲስ ኣበባ ዝካየድ መበል 39 ዋዕላ ሕብረት ኣፍሪካ ንምሽፋን ዝተዋሃቦ ፍቓድ ከም ዝተሰረዘ ኣፈኛ እቲ ትካል ብመንገዲ ኤሌክትሪካዊ ስታርት ኢሜይል ሓቢሮም። ኣብ ኣዲስ ኣበባ ዝመደብሮም ሰለስተ ጋዜጠኛታት ሮይተርስ ፍቓዶም ከም ዘይተሓደሰ እውን እቲ ኣፈኛ ገሊጹ ኣሎ። ሮይተርስ ምኽንያት ናይቲ ውሳነ እንታይ ምዃኑ ኣይገለጸን ዘሎ። ኩሎም እቶም ጋዜጠኛታት ሮይተርስ ኢትዮጵያውያን ኮይኖም፣ ሮይተርስ ካብ ኢትዮጵያ ዘቕርቦም ጸብጻባት ዓንዲ ሕቖ ኮይኖም ከም ዝጸንሑ ኣገልግሎት ዜና ፈረንሳይ ኣፍሊጡ ኣሎ። ሮይተርስ ነቲ ጉዳይ ይግምግሞ ከም ዘሎ ብምግላጽ፣ ብዛዕባ ኢትዮጵያ ናጻ፣ ዘይሻራውን ዘተኣማምንን ኣገባብ ጸብጻባት ምምሕልላፍ ክቕጽለሉ ምዃኑ ገሊጾም። ኣገልግሎት ዜና ፈረንሳይ ካብ ሰበ ስልጣን ኢትዮጵያ ርእይቶ ክወሃቦ ንዘቕረቦ ሕቶ መልሲ ከም ዘይረኸበ ገሊጹ ኣሎ። ኣፈኛ በዓል ስልጣን ሚድያ ኢትዮጵያ ብዛዕባ እዚ ጉዳይ ዝኾነ ሓበሬታ ከም ዘይብሎም ኣገልግሎት ዜና ፈረንሳይ ሓቢሮም። ሮይተርስ ቅድሚ ሒደት መዓልታት ሓይልታት ቅልጡፍ ደገፍ ሱዳን ኣብ ኢትዮጵያ ዞባ ቤንሻንጉል ጉሙዝ መዓስከር ታዕሊም ከም ዝኸፈተ ሰፊሕ ጸብጻብ ከም ዘቕረበ ዝፍለጥ እዩ። ቅድሚ ክልተ ሰሙን ኣቢሉ ድማ ሬድዮ ዋዜማ ካብ ተቖጻጻሪ ሚድያ ብዝተዋህቦ ትእዛዝ ኣብ ኢትዮጵያ ፍቓድ ስራሕ ከም ዝመለሰ ምግላጹ ይዝከር። ኣብ ዝሓለፈ ወርሒ ታሕሳስ 2025 በዓል መዚ ሚድያ ኢትዮጵያ ፍቓድ ክልተ ሪፖርተራት ዶይቸ ቬለ ሰሪዙ እዮም። ፍቓድ ማዕኸን ዜና ቢቢሲ እውን ከም ዘይተሓደሰ ኣገልግሎት ዜና ፈረንሳይ ሓቢሮም። ኢትዮጵያ ኣብ 2025 ኣብ ዝተኻየደ መዐቀኒ ናጽነት ፕረስ ዓለም ካብ 180 ሃገራት መበል 145 ደረጃ ከም ዝተሰርዐት ይፍለጥ እዩ። መንግስቲ ኢትዮጵያ ናጽነት ፕረስ ብምዕፋንን ምርጫ እናቐረበ ብምምጽኡ ኣብ ልዕሊ ተቓወምትን ጋዜጠኛታትን ዝወስዶ ዘሎ ስጉምትታት ብብዙሓት ዜጋታት ይኹን ሰብ ሞያ ዓውዲ ቅሬታታት እኳ እንተቐረበሉ፣ ግቡእ ምላሽ ክህብ ግን ኣይረኣይን እዮም። ከየጻረና ኣይንኣስርን ኢና ዝብል ቃል መንግስትን መጽብዓ ዶክተር ኣብይን ኣብ ባይታ ከም ዘይሰርሕ ብምጥቃስ፣ ካብ ዘመነ ኢህወደግ ዝገደደ ዓፈና ይረአ ከም ዘሎ ተንተንቲ ፖለቲካ ይገልጹ። ኣብዚ ክልተ መዓልቲ ናብ ኤርትራን ኢትዮጵያን ውጥረት ዝወለዶ መገሻ ተገይሮም። ጽምዶ ህወሓትን ሻዕብያን ድማ ናብ ወታደራዊ ጽምዶ ምዕባዩ ተሰሚዑ ኣሎ። ውጥረት ኢትዮጵያን ኤርትራን ካብ ዝኾነ እዋን ንላዕሊ በሪኹሉ ዘሎ ሰዓት፣ ላዕለዎት ሰበ ስልጣን ሃገራት ናይ ቀርኒ ኣፍሪካን ሃገራት ዓረብን ናብ ክልቲአን ሃገራት ምብጻሕ የካይዱ ምህላዎም ንደረጃ ናይቲ ኣብ ጫፍ በጺሑ ዝርከብ ስግኣት ኲናት ዘንጸባርቕ ምዃኑ ተገሊጹ። እዚ ዝካየድ ዘሎ ምብጻሕ ዓበይቲ ሰበ ስልጣናት ግብጽን ኢትዮጵያን ብጉዳይ ግድብ ኣባይ፣ ኤርትራን ኢትዮጵያን ብጉዳይ ቀይሕ ባሕሪ፣ ትግራይን መንግስቲ ፌደራልን ድማ ብጉዳይ ዘይተፈትሐ ግጭት ትግራይን ውዕል ፕሪቶርያን ተፋጢጦምሉ ዘለዉ ሰዓት ይካየድ ምህላው ገና መዕለቢ ንዘይረኸበ ጉዳይ ሱዳን ሓዊስካ ኣብ ዞባ ቀርኒ ኣፍሪካ ወሳኒ ዲፕሎማስያዊ ትርጉም ክህልዎ ከም ዝኾነ ዝግለጽ ዘሎ ኮይኖም፣ ኢማራት፣ ስዑዲ ዓረብ፣ ግብጽን ቱርክን ቀጥታዊ ተሳትፎ የርእያ ብምህላወን እውን እቲ ወጥሪ ዝሃደሉ ኩነታት ክፍጠር ይኽእል እዩ ዝብል ተስፋ ምህላው እዩ ዝእመን። ኣብ ዝሓለፈ ረቡዕ ናብ ኢትዮጵያ ዝኣተወ ሚኒስትር ጉዳያት ወጻኢ ስዑዲ ዓረብ ልኡል ፋይሰል ቢን ፈርሃን ምስ ቀዳማይ ሚኒስትር ኣብይ ኣሕመድን መንግስቱን ኣብ ክልታዊ ከምኡውን ዞባዊ ጉዳያት ኣድሂቦም ከም ዝተዘራረቡ ዝተገለጸ ኮይኖም፣ ዝርዝር ትሕዝቶ ዘተ ክልቲአን ሃገራት ብግልጺ እኳ እንተዘይተነገረ፣ ጉዳይ ሱዳን፣ ግብጽን ኤርትራ ክኸውን ከም ዝኽእል እዩ ዝእመን። ሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ኣብ ዝሓለፈ ሰሙን ናብ ስዑዲ ዓረብ ተጓዒዙ ምስ ልኡል ፈይሰል ቢን ፈርሃን ተራኺቡ ምዝታዩን፣ ክልቲአን ሃገራት ሰላምን ምርግጋዕን ቀርኒ ኣፍሪካ ንምሕላው ብሓባር ክሰርሓ ከም ዝተስማዕምዓን ኣብ ግዜኡ ተገሊጹ ምንባሩ ዝዝከር ኮይኑ፣ ስዑዲ ዓረብ ምስ ኢማራት ዘለዋ ምትፍናን ኣብ ግምት ብምእታው፣ ጉዳይ ሱዳን፣ ግብጽን ኤርትራን ዓብዪ ኣርእስቲ ኮይኑ ምህላው እዩ ዝእመን። ፕረዚደንት ቱርኪ ረሲፕ ጠይብ ኤርዶጋን ብወገኑ፣ ኣብ ዝቕጽል ሰሙን ናብ ኢትዮጵያን ሕቡራት ኢማራት ዓረብን ክገይሽ መደብ ከም ዘለዎ ብመራኸቢ ብዙሃን እታ ሃገር ዝተገለጸ ኮይኖም፣ እቲ ፕረዚደንት ኣብ ቤት ምኽሪ ሃገሩ ተረኺቡ ኣብ ዘስምዖ መደረ፣ ዝሓለፈ ሰሙን ኣብ ስዑዲ ዓረብን ግብጽን ወግዓዊ ናይ ስራሕ ምብጻሕ ከም ዝገበረ ብምጥቃስ፣ ብዲፕሎማስያዊ መንገዲ ሰላም ናይ ምስፋን ዕላማ ንምዕዋት ኣብ ዝቕጽል ሰሙን እውን ናብ ኢትዮጵያን ሕቡራት ኢማራት ዓረብን ናይ ምጋሽ መደብ ምሓዙ እዩ ገሊጹ ዘሎ። ምክትል ሚኒስትር ጉዳያት ወጻኢ ስዑዲ ዓረብ ኢንጂነር ወሊድ ዓብደልከሪም ብወገኑ፣ 12 ለካቲት 2026 ናብ ኣስመራ ተጓዒዙ ምስ ውልቀ መላኺ ኢሳያስ ከም ዝተራኸበን ኣብ ክልተኣዊ ሽርክነት ከም ዝዘተየን ዝተገለጸ ኮይኖም፣ ሽርክነት ውልቀ መላኺ ኢሳያስ ኣብ ውግእን ወረ ውግእን ዝምርኮስ ብምዃኑ ግን፣ እቲ ብኩሉ ኣንፈት ዝካየድ ዘሎ ዘተን ሽርክነትን ምስ ጉዳይ ኢትዮጵያን ሱዳንን ዝተኣሳሰር ምዃኑ እዩ ዝንገር። ፖለቲካዊ ረብሓን ኣሰላልፋን ሃገራት ዞባ ቀርኒ ኣፍሪካ ካብ ናይ ዝሓለፉ ዓመታት ብዝተፈለየ መልክዑ ሙሉእ ብሙሉእ ኣብ ኢድ ሃገራት ዓረብ ወዲቖም ምህላው ዝፍለጥ ኮይኖም፣ ንግብጺ መንግስቲ ኣልቡርሃንን ኤርትራ ዘሰለፈ ናይ ስዑዲ ዓረብ ጥምረት ምስቲ ብኢማራት ዓረብ ዝምራሕ ናይ ኢትዮጵያን ዳዕመል ሰሪዕን ጥምረት ኣብ ምፍጣጥ ምህላው ይፍለጥ እዩ። ወታደራዊ መራሕ ብልጽግና ኣብይ ኣሕመድ ዓሊ ኣብ ልዕሊ ህዝቢ ትግራይን ኤርትራን ናይ ወራርን ናይ ምድቓቕን ኲናት ንምውላዕ ምድላዋቱ ወዲኡ ኣብ ዝሸባሸበሉ ዘሎ እዋን፣ እዚ ኣዕናውን ሓደገኛን ኲናት ንኸይውላዕ ኣቐድም ኣቢሉ ኣፍሪካዊ ሕብረት፣ ውድብ ሕቡራት ሃገራት ከምኡውን ወጻኢ ጉዳይ ኣሜሪካ ተደጋጋሚ ጻውዒት ከቕርቡ ጸኒሖም ኣለዉ። እቲ ቀንዲ በዓል ውራይ ኢማራት ዓረብ ንግብጺ ብኣካል ብምብጻሕ ነቲ ብሞግዚትነት ዝምውሎ ዘሎ ኲናት ክልተ ሃገራት ኢትዮጵያን ሱዳንን ለዘብተኛ ንምዃን ምስ ፕረዚደንት ግብጺ ክራኸብ እንከሎ፣ እቲ ሓደ ግዜ መሻርኽቲ፣ ሓደ ግዜ ድማ መቀናቐንቲ ኢማራት እትኸውን ስዑዲ ዓረብ ድማ ንኣዲስ ኣበባን ኣስመራን ትመላለስ ኣላ። እቲ ኣብ ሃገራት ኢትዮጵያን ሶማልያን ሩስያን ዩክሬንን፣ ሕዚ ድማ ኢትዮጵያ ንናይ ሰላም ድርድር ብሓደ ወገን ብመሸጣ ኣጽዋርን ድሮንን ረብሕኡ ዘኻዕብት፣ ኣብ ኲናት ትግራይ ድማ ክኢላታቱን ከይተረፈ ሒዙ ኲናት ዝተሳተፈ ብኽልተ ኢዱ ዝበልዕ፣ በቲ ሓደ ወገን እውን ውራየ ኢሉ ዝሰርሕ ዘሎ ፕረዚደንት ቱርኪ ኤርዶጋን ድማ ኣብ ሰሙን እዚ ንኣዲስ ኣበባ ክመጽእ ምዃኑ ትጽቢት ተገይሩሉ ኣሎ። ፕረዚደንት ቱርኪ ንኣስመራ ናይ ምብጻሕ ድሌቱ ምስ መራሕቲ ትግራይ ናይ ምርኻብ ድሌቱ ዛጊድ ዝፍለጥ ነገር ስለ ዘየለ፣ ከምቲ ማዕኸናት ዜና ዝብሎ ዘለዋ ኣፍካ መሊኻ ንዘተ ሰላም ዝነቐለ እዩ ክበሃል ኣይከኣልን። ብወገን ሰራዊት ኤርትራን ትግራይን ግና ኣብዚ ሕዚ ሰዓት እቲ ኣንጻር ናይ ውክልና ኲናት ኣብይ ኣሕመድ ዓሊ ሓቢርካ ንመኸተ ምድላዋትን ተፈጢሩ ዘሎ ስኒትን ዝምስገን ክተባባዕ ዝግብኦ እዩ ዝተባህለ ኮይኖም፣ እዚ ድሕነት ህዝቢ ኤርትራን ትግራይን መሰረት ዝገበረ ብጽምዶ ዝጀመረ ኣንጻር ስርዓት ብልጽግና ዝተፈጠረ ናይ መኸተ መድረኽ ምስ ህዝቢ ኣምሓራ እውን ሰንሰለት ዝኣሰረ እዩ ተባሂሉ ኣሎ። እዚ ጀሚሩ ዘሎ መኸተ ነቲ ዝህንደድ ዘሎ ስርዓት 4 ኪሎ ደው ኢሉ ክሓስብ ዘኽእል ናይ መኸተ ሓይሊ እዩ። ከምኡውን ህዝቢ ኤርትራ ይኹን ህዝቢ ትግራይ ከምኡውን ህዝቢ ኣምሓራ ብቐሊሉ ዝንብርከኽ ህዝቢ ከም ዘይኮነ ዘርኢ እዋን ዝፈጠሮ ናይ መኸተ ጽምዶ ምዃኑ ክበርሀሉ ይግባእ ዝበለ እቲ ሓተታ። እዚ ሕዚ ጀሚሩ ዘሎ ሓቢርካ መኸተ እቶም ቅድሚ ሕዚ ዝተፈጸሙ ታሪኻዊ ጌጋታት ከይተፈጸሙ እንከለዉ ኣቐዲሙ ክስራሕ ዝነበሮ መኸተ እዩ። ይኹን እምበር ዝተፈጸሙ ታሪኻዊ ስሕተታት ብኻሊእ ስሕተታት ስለ ዘይዕረዩ ሕዚ እውን ኣይረፈደን። እዚ ሕዚ ተፈጢሩ ዘሎ ኣብ ልዕሊ ሰራዊት ኤርትራ ይኹን ዕጡቓት ኣምሓራን ፋኖን ሓድሽ መንፈስ ንክመጽእ መሪሕነትን ሰራዊትን ትግራይ ንዝወሰድዎ ምርጫ ንታሪኽ ክስነድ ይግባእ። እዚ ንሓዋሩ ዝጠመተ ውሳነ ነቶም ብቐረባ ዝዳወቡ ህዝብታት ኣብ ውሑስ ሰላምን ቁጠባን ዘርብሕ፣ ነቲ ጾማቒ እከይ ጠላም ስርዓት ብልጽግና ድማ ውዲታት ኣፍሺሉ ዓንዲ ሕቑኡ ዝሰብር ውሳነ እዩ ብምባል የመልክት። ህዝቢ ትግራይን ኤርትራን ነቶም ኣብ ቤቶም ዘለዉ ጸገማት ንምፍታሕ መጀመርያ ህልውናና ዝፍትን ናይ ኣዕራብ ናይ ውክልና ኲናት ሓቢርና ክንምክት ይግባእ ዝብል ለበዋ ዝቐርብ ዘሎ ኮይኑ፣ እዚ ጀሚሩ ዘሎ ልዝብ ምስ ኩሉ ስምብራታቱ መጉዳእቱን መሪር ብዙሕ ዋጋ ዘኽፈለ እኳ እንተኾነ፣ ብሕነ ምፍዳይ ኣይፍወስን ኣይዕረን። እዚ ሎም ዝግበር ዘሎ ናይ ሓባር ናይ ባዕዳውያን መኸተ ነቶም ጎዲሎም ዘለዉ ውሽጣዊ ጸገማት ክፍታሕ ዝሕግዙ ኣወንታዊ ቃልሲ ዘቐጽሉ እምበር፣ ንሓዋሩ ዘይፍትሓዊ ስርዓት ክስስን ዝሕግዙ ኣይኮኑን። እቲ ብወገን ስርዓት ብልጽግና ኣብይ ኣሕመድ ዓሊ ነቒሉ ዘሎ ማእለያ ዘይብሉ ህልቂት ዝተሸከመ ወራር ግና፣ ንኹሉ ቃልሲ ክልቲኡ ሓው ህዝቢ ብዜሮ ዘራብሕ ፍትሓዊ ሕቶና ሓጺቡ ህልውናና ዘኽትም ሱናሚ ምዃኑ ምርዳእ ኣገዳሲ እዩ ተባሂሉ ኣሎ። ክቡራትን ክቡራንን ቤተሰብ ኣፎት ሚድያ፣ ነዚ ሰዓት እዚ ዘዋደድናዮም ሓጸርቲ እዋናዊ ዜናታት ኣቕሪብና ከንቢትና፣ ስለተከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሚድያ ኩኑ። ሰሰናይ ንምነ።